ኣርማ ባህልና፣ ዋልታ ስነ ጥበብና፣ ዓለም ለኻዊ ክብረትና፣ ራሃባ ዶክተር በረኸት መንግስተኣብ ብሰላም ዕረፍ። ሎሚ ልቢ ሃገርና ኤርትራ ብሓዘን ተሰይሩ፣ ስነ ጥበብና ድማ ሓደ ካብቶም ዝደመቑ ከዋኽብቱ ስኢኑ ኣሎ። ንነፍሲ ወከፍ ኤርትራዊ ብዜምኡ ዘስተንፍስ፣ ንባህልና ብኽራሩ ዘፍለጠን ዘንቅሐን፣ ንታሪኽና ድማ ብቓላቱ ዝስንድ ዝነበረ ዓቢ ጋሻ፣ ንጉስ ሙዚቃና ዶክተር በረኸት መንግስተኣብ ናብ ዘለኣለማዊ ዓለም ተሰናቢቱና ኣሎ። እዚ ዜና እዚ ንህዝቢ ኤርትራ ኣብ ኩሉ ኩርናዓት ዓለም ዘሰንብድ፣ ከም ወለድና ዝጠፍኣና ዝስምዓናን ቃላት ንምግላጹ ዘጸግም ዕምቆት ዘለዎ ሓዘን ዝፈጥር እዩ። በረኸት ድምጻዊ ጥራይ ኣይነበረን። ንሱ ናይ ሓደ ህዝቢ ናፍቖት፣ ቃልሲ፣ ጽንዓት፣ ሓቦ፣ ኒሕ፣ ሞራል፣ ሓጎስን ሓዘንን ኣብ ውሽጢ ዜማታቱ ሓቒፉ ዘበርከተልና ህያው ታሪኽ እዩ። ንሱ ህዝበይ ኢሉ ንጽንዓት ህዝቢ ዝዘመረ፣ ኣደይ ኢሉ ንርህራሄ ዝሰበኸ፣ ዓደይ ኢሉ ድማ ንሓድነትና ዘስመረ ምልክት መንነትና እዩ። ንሱ ደራፋይ ጥራይ ዘይኮነስ፣ ህይወቱ ንሓቅን ፍትሕን ሓርነትን ዝወፈየ ፖለቲካዊ ተጋዳላይ እውን እዩ ነይሩ። ድምጹ ካብ ጥበብ ንላዕሊ እዩ ነይሩ። ንሱ ናይ ሓርነት ድምጺ እዩ ነይሩ። ዜማታቱ ንተስፋ ህዝቡ ዝጸዓነ እዩ ነይሩ። ልቡ ድማ ንናጽነት ሃገሩ ዝወቅዕ እዩ ነይሩ። ዶክተር በረኸት መንግስተኣብ ንጉስ ሙዚቃን ተዋጋእን መንፈስ እዩ ነይሩ። ኣብ ነፍሲ ወከፍ ኖታ፣ ኣብ ነፍሲ ወከፍ ቃል፣ ኣብ ነፍሲ ወከፍ ተግባር ጥበብ ሰላማዊ ኣጽዋር ክኸውን ከም ዝኽእል ብተግባር ኣርእዩና። ሓያል፣ ሓቀኛ፣ ዘለኣለማዊ፣ ንውሉዳት ወለዶታት ዝጓዓዝ፣ ንቁጽሪ ዘይብሎም ልብታት ዘነቓቕሐ፣ መዋእላት ዘይሓክዎ ዓቢ ውርሻ ዘንበረ እዩ። ዶክተር በረኸት መንግስተኣብ ብስጋ ካባና እኳ እንተተፈልየ፣ መንፈሱን ጥበቡን ግን ንዘለኣለም ምሳና ክነብር እዩ። እቲ ዝዘርኦ ዘርኢ ስነ ጥበብ ኣብ ልቢ መንእሰያትና ፈልፊሉ፣ እቲ ዘስረጾ መንፈስ ጽንዓት ድማ ኣብ ነፍሲ ወከፍ ኤርትራዊ ሰኒቑ ንውሉድ ወለዶ ክሰጋገር እዩ። እቲ ብኽራሩ ዝዳህሰሶ ባህላዊ ውርሻና ከምቲ ንሱ ዝብሎ ከይጠፍእ ሓደራኡ ነበርክት። ንስድራ ቤቱን ፈተውቱን ንመላእ ህዝቢ ኤርትራን ጽንዓት ይሃበና። ንጉስና፣ ስራሕካን ቃልካን ኣብ ልብና ንዘለኣለም ብኽብሪ ክነብር እዩ። ንስኻ ንዘለኣለም ሓደ ካብቶም ዝዓበዩ ምስልን ኣርማን ኤርትራ ኢኻ። ዜማኻን ቃልስኻን ንዘለኣለም ብኽብሪ ክዝከር እዩ። ንኽቡር ረሃባ ዶክተር በረኸት መንግስተኣብ ልዑል እግዚኣብሄር ኣብ ዝፋን ገነቱ ይቀበሎ። ንምሉእ ስድራ ቤትን ህዝቢ ኤርትራን ድማ ጽንዓትን ብርትዕን ይሃብ። ረሃባ ማለት ራእሲ ሃገራዊ ባህሊ ማለት እዩ። ባህር ስነ ጥበበኛ በረኸት መንግስተኣብ ኣብ መበል 89 ዓመቱ ሎሚ ንግሆ ኣብ ኣስመራ ከም ዝዓረፈ ወዱ ክብረ ወሰን በረኸት ከም ዝሓበረ ይግለጽ። እቲ ብፕሬዚደንት ኤርትራ ኢሳያስ ኣፈወርቂ ራእሲ ሃገራዊ ባህሊ ረሃባ ዝብል መዓርግ ዝተዋህቦ በረኸት፣ ካብ መወዳእታ 50ታት ኣትሒዙ ልዕሊ 300 ደርፍታት ዘፍረየ ሓደ ካብ ዓበይትን ተዘከርትን ኤርትራውያን ስነ ጥበበኛታት እዩ። ኣብ 1975 ናብ ሜዳ ቃልሲ ንናጽነት ኤርትራ ዝተሰለፈ በረኸት መንግስተኣብ፣ ኣቐዲሙ ኣብ ኣስመራን ኣዲስ ኣበባን ኣብ ቃልሲ ዘድሃቡ፣ ክሳብ ሕጂ ላዝኦምን መቐረቶምን ዘይሃሰሰ ዕምባባ መስከረም፣ መለይ፣ በረኻ ዓደይ፣ ብትሕቲ ገዛና፣ ሓዳስ ኤርትራን ካልኦትን ኣማኢት መምስ መድረኹ ዝሳነዩ ሃገራውያን ማሕበራውያን ዝትሕዝቶታቶም ደርፍታት ዘፍረየ ገጣሚ፣ ዘያምን ስነ ጥበበኛ ብምዃኑ፣ ኤርትራውያን ብኽብሪ ዝዝክርዎ ሞያዊ እዩ ነይሩ። ኣብ 2020 ምስ ቢቢሲ ኣብ ዝገበሮ ቃለ መጠይቕ፣ በረኸት ነታ ኣብ 1961 ዝደረፋ፣ ነቲ ናይ ሽዑ ዝጀመረ ቃልሲ ኤርትራውያን ማእከል ዝገበረት ዕምባባ መስከረም ዘርእስታ ደርፉ ኣመልኪቱ፣ እዛ ደርፈይ እውን ምስቲ ድሮ ብውሑዳት ሰባት ዝተጀመረ ብረታዊ ቃልሲ እያ ትተኣሳሰር። ብግሉጽ እኳ ክትብሎ ኣይትኽእልን ኢኻ። ብረታዊ ቃልሲ ምስ ተጀመረ፣ ስነ ጥበብ ህዝቢ ኣብ ምጉስጓስን ምንቃሕን ጥራይ ዘይኮነ፣ ውዳቤታት ኣብ ምፍጣር ኣበርክቶ ስለ ዝነበሮ፣ ምስዛ ኣተኣሳሲረ እየ ሰሪሐያ። ብሓፈሻ ስነ ጥበብ ካብ ምጅማር ቃልሲ ህዝቢ ኤርትራን ቅድሚኡን ዓቢ ግደ እዩ ነይርዎ ብምባል፣ ትርጉምን ኣገዳስነትን ስነ ጥበባዊ ስርሓት ኣብ ቃልሲ ኣተኣሳሲሩ ሰፊሕ መግለጺ ሂቡ ነይሩ። ኣብ ገድሊ ዝበዝሕ ግዜኡ ኣብ ስነ ጥበባዊ ፍርያት ኣድሂቡ ይሰርሕ ምንባሩ ዝዝንተወሉ በረኸት፣ ካብ ሜዳ ናብ ሃገራት ኣዕራብ እናኸድና ህዝቢ ነነቓቕሕ ኔርና ይብል። በቲ ዝገብሮ ዝነበረ ተሰማዕን ጸላውን ዝነበረ ደርፍታቱ፣ እታ ኣብ ኣዲስ ኣበባ ምስ ደቃ ዝነበረት በዓልቲ ቤቱ ተኣሲራ፣ በዓልቲ ቤተይ ኣብ ኣዲስ ኣበባ ምስ ተኣስረትን ደቀይ ብዘይ ኣላይ በይኖም ምስ ተረፉን፣ ደቀይ ንምሕጋዝ ኣብ 1980 ካብ ሜዳ ናብ ዓዲ ዓረብ ወጽየ ብምባል ንኹነታት ስድርኡ ኣመልኪቱ ኣዕሊሉ ነይሩ። ድሕሪ ናጽነት ኤርትራ ካብ ስደት ጠቕሊሉ ናብ ዓዱ ዝኣተወ እዚ በሃር ስነ ጥበበኛ፣ ኣብቲ መድረኽ እውን ሓያለ ደርፍታት ኣበርኪቱ እዩ። ካብ ዝሓለፈ ሒደት ዓመታት ግን ብሕማም ክሳቐ ከም ዝጸንሐ ዝፍለጥ ኮይኑ፣ ሎሚ 12 ሕዳር ድማ ኣብ ኣስመራ ዓሪፉ። ድሕረ ባይታ በሃር ስነ ጥበባዊ በረኸት መንግስተኣብ እንታይ ይመስል? ድምጻዊ በረኸት መንግስተኣብ ካብ ኣቦኡ ኣቶ መንግስተኣብ ባይሩን ኣዲኡ ወይዘሮ ኣበባ ደባስን ብ1938 ዓመተ ምህረት ፈረንጂ ኣብ ሃዘጋ ትውልዲ ዓዱ ተወልደ። ገና ብንእሽትኡ ከም ኩሎም መዛኑ ደቂ ሃዘጋ ኣብ ናብራ ጥሪት ምውፋርን ማሕረስን እናነጠፈ እዩ ዓብዩ። ኣብ ፈለማ ሻምብቆ ዕንዱርን ሻምብቆ ሕኑንን ደስ ይብልኦ ስለ ዝነበራ፣ ቀዲሙ ሻምብቆ እዩ ተላሚዱ። ጥሪት ሒዙ ክወፍር እንከሎ፣ ኣብ በዳበዱ ጥሪት ከዳርት እንከሎ፣ ጥሪቱ ሩባ ኣውሪዱ ከራውሐን እንከሎ፣ ሻምብቆ ይወቕዓለን እሞ፣ እንክበልዓ ሮማዲ ዝጸጽያ፣ እንክሰትያ ቀላይ ዘማስና፣ እንክዒማ ዝጉል እዛነን ኩር ኣቢለን፣ ነቲ ድምጺ ስርኤል ዝጥዕም ሓዋዝ ቃና ናይ ሻምብቆ እናሰምዓ ምዕልተን ምስ ጸንቀቓ፣ ምድሪ ጸሓይ ሰትኩ ምስ ኣኸለ፣ ብተርከም ዓተር ጥሪቱ ኣመራሪሑ እናኸብከበ ሻምብቆ ይወቕዓለን እሞ፣ ኣርሓ እናነቀወ ኣሕ ኢሕ እናበላ የእዛነን ኩር ብምባል፣ ነቲ ጥዑም ደሃይ ሻምብቆ ናይ በረኸት መንግስተኣብ እናሰምዓ፣ ኣብ ኣጋ ምእጓድ መጎጎ ናብ ደምበአን ዓዲ ምስ ኣተዋ፣ በረኸት መንግስተኣብ ኣብ ማሕለኻ ሓልኽ ጓጉድ ቀርብ ምራኹ ትፈኑ ሃብሮም ስለ ዝነበረ፣ ጓጉዱ ኣብ መንጎ ክልተ ኣስላፉ ብግትር ስረ ዘግየጸ ኣቒሩ፣ ኣድራጋ ክሓልብ እንከሎ ወለዱ ክምስ እናበሉ ሃብሮም እናድመጹ ይምርቕዎ ነበሩ። ኣብ እዋን ንቐል ሕረስ በረኸት ናውቲ ማሕረሱ ኣጥዕዩ ዝጸምድ፣ እንተደለ ዘስፍል፣ እንተደለ ስበ ዝሰድድ፣ ኣብ ረውሒ ከግፍሕ፣ ኣብ ዘርኢ ዘልግብ ኣዝዩ ምዑት ሓረስታይ ነበረ። ድሕሪ እዚ ክራር ምድርዳር ጀመረ እሞ፣ ነቲ ዑፍ ወጋሕታ ዝጥዕም ድምጹ ምስ ክራሩ ኣልዚቡ፣ ብልፍንቲ ውቅዒትን ደሃይን ክጻወት ምስ ጀመረ፣ ሃዘጋ ብሃዘጋኣ፣ እንታይ ዝበልዎ ድምጺ እዩ ሰማዒ ዝዓንድ እናበለ፣ ክሳብ ጎደቦ ዓዱ ስሙ ተቐባበሉሉ እሞ፣ ድራም ድምጺ ዝብል ናይ ኣድናቖት ክውሕዞ ጀመረ። እንዳ ኣቦይ መንግስተኣብ ግን ብበረኸት ወዶም ሕጉስ ኣይነበሩን። ኣብ ዘርእና ዋጣ ዘይብልና ብኸመይ ዋጣ ተፈጠረና ብምባል ናይ ጓሂ ኣፎም ክሽበሩ ጀመሩ። ኪኖዚ ኣቦይ መንግስተኣብ ቋሪዕኦም እናወጠጡ፣ ድሕሪ ደጊም ምድርዳር መሰንቆ ተባኢልካ ሕደጎ። ኣይኮነን ዋጣ ዘርኢ ዘይብልና፣ ከተጽርፈና ኣይኮንኳን፣ ከም ውላደይ ኣይፈልጠካን እየ ብምባል ቁጥዕኦም ኣስምዕዎ። በረኸት ንእሽተይ ምስ መሰንቆ ዝሓዞ ፍቕሪ ፈለማ ኣብ ጥርዚ በጺሑ እንከሎ ጌና ከይበረደሉ፣ እዚ መኻልፍ እዚ ምግጣሙ ኣብ ከብዱ እኳ ጓእዝ እንተበለ፣ ደሃይ ውሽጡ ስለ ዝሃወኾ ፍቕሪ ክራሩ ስዒርዎ፣ ክራሩ ተኣንጊቡ ክወቅዕ ምስ ጀመረ፣ ኣቦይ መንግስተኣብ ፍጹም ስለ ዘይተጻወርዎ፣ ካብ ቤቶም ኣባረርዎ እሞ፣ ጉዕዞ በረኸት ናብ ኣስመራ ኾነ። በረኸት ኣብ ኣስመራ። በሃር በረኸት መንግስተኣብ ከም ኩሎም ቀዳማይ ድምጻውያን ሃገርና ክጅምር እንከሎ፣ ደርፍን ክራርን ውሑዳት ሰዓብትን ፈተውትን ስለ ዝነበርዎ፣ ንዕኦም እናዘናግዐ ናብራ ኣስመራ ኣሃዱ በሎ። ከም ዘይልመድ የለን፣ ንኹሉ ዘጋጠሞ ሽግራት ናይ መነባብሮ በዲሁ፣ ናይ ውልቂ ሓደስቲ ደርፍታት እናደረፈ፣ ናይ ካልኦት ቅድሚኡ ዝነበሩ ደረፍቲ እናደገመ ጽቡቕ ከደ። ኣብዚ ግዜ እዚ ሓፍቱ ንበረኸት መንግስተኣብ ኣብ ሃዘጋ ትምርዖ ስለ ዝነበረት፣ መታን በረኸት ኣብ መርዓ ሓፍቱ ተፈልዩ ከይውዕል፣ ዕርቂ ወርቂ ብምባል ኣዝማዱ ምስ ወለዱ ዓረቕዎ እሞ፣ ንሃዘጋ ትውልዲ ዓዱ እፎይ ኢሉ ምድራ ብምርጋጽ፣ መርዓ ሓብቱ ኣብ ሃዘጋ ወዓለ። ድሕሪ እዚ ንቑሩብ ተዓዘብቲ ምዝንጋዕ ብዙሕ ለውጢ ዘይረኸበሉ በሃር በረኸት መንግስተኣብ ናብ ኣዲስ ኣበባ ክስደድ ተገደደ። በረኸት መንግስተኣብ ኣብ ኣዲስ ኣበባ። ኣብ 1961 ዓመተ ምህረት በረኸት ጠቕሊሉ ናብ ኣዲስ ኣበባ ከደ እሞ፣ በቲ ዝነበሮ ልዑል ክእለት ናይ ባህሊ ትግርኛ ኣብ ኦርኬስትራ ቲያትር ናይ ሃይለ ስላሴ ከም ዝጽንበር ገበርዎ። ባህልን ወግዕን ትግርኛ ኣጸቢቑ ስለ ዝፈልጥ፣ ኩሉ ደርፍታቱ ንኽብሪ ህዝቢ ኤርትራ ብዘንጸባርቕ ኣገባብ የቕርቦ ነይሩ። በረኸት ምስዛ ኦርኬስትራ ኣስታት 10 ዓመታት እዩ ተጻዊቱ። ምስዛ ጉጅለ ብምዃን ድማ ናብ ኬንያ፣ ዩጋንዳ፣ ታንዛንያ ዑደት ክገብር እንከሎ፣ ኣብ ፌስቲቫል ሰኔጋል ሞንዴል ደስ ኣርትስ ኔጀረስ ኣብ 1966 ክሳተፍ እንከሎ፣ ምስታ ጉጅለ ኣብ 1968 ድማ ኣብ ከተማ ሜክሲኮ ኣብ ሳመር ኦሎምፒክስ ምስታ ጉጅለ ብምዃን ተሳቲፉ። በረኸት እግሪ እግሪ'ቲ ናይ ስነ ጥበብ ሞይኡ ንፉዕ መቓዛይ ስለ ዝነበረ፣ ግዚኡ ኣብ ስራሕ ይውዕሎ ምንባሩ ብሰልዲ ሰባት ይመቅስ ከም ዝነበረ ሰነዳቱ ይምስክሩ። ሓደ ባህግና ናይ ወጻኢ ዑደታ ንምፍላም ብኢትዮጵያ ኣዲስ ኣበባ ትጅምር ስለ ዝነበረት፣ ሓደ ጋዜጠኛ ኣድናቖቱ ንምግላጽ ኣብ ጋዜጣ ባለ መቀዙ የኪነት ኣውራ፣ እቲ መቃዛይ ኣርሓ ናይ ባህሊ ብዝብል ኣብ ልዕሊ በረኸት ዘለዎ ኣድናቖትን ኣብ ስርሓቱ ዘለዎ ጦብላሕታን ገሊጹ ነይሩ። ምስዛ ናይ ሃይለስላሴ ናይ ኦርኬስትራን ቲያትርን ጉጅለ ብምዃን እዩ እተን ትሽዓተ ንጽል ደርፍታቱ ብናይ ፊሊፕስ ደረጃ ዝቐረጸን። በሃር በረኸት መንግስተኣብ ነዛ ናይ ሃይለስላሴ ጉጅለ ኣብ 1973 ምሉእ ብምሉእ ገደፋ። እዚ ድማ ቅድሚ ሓደ ዓመት ሃይለስላሴ ካብ ስልጣኑ ምውራዱ ማለት እዩ። ኣብ 1970ታት እቲ እንኮ ኣብ ሬድዮ ኢትዮጵያ ዝስማዕ ዝነበረ ናይ ኤርትራዊ ደርፊ፣ ደርፊ በረኸት መንግስተኣብ ጥራይ እዩ ነይሩ። እዚ ድማ ህርመት ክራሩ ምስ ስኒት ድምጹ ቀጻሊ ይስማዕ ስለ ዝነበረ፣ ንህቡብነት በረኸት መንግስተኣብ ኣብ ኤርትራን መላእ ኢትዮጵያን ዓቢ ግደ ነይርዎ እዩ። እዚ ከምዚ ኢሉ እንዳቐጸለ፣ ምስ በዓልቲ ቤቱ ጽገ ገብረሃንስ ብምዃን፣ በሃር በረኸት መንግስተኣብ ቤት ሙዚቃ ከፊቱ ክሰርሕ ጀመረ። ዝፈትዎ ሞይኡ መታን መቐጸልታ ክህልዎ፣ ኣብ ኣዲስ ኣበባ መቓልሕ ጓይላ ዝስማ ጉጅለ ኣቒሙ እዩ። በረኸት ምስ ካልኦት ኤርትራውያን ስነ ጥበበኛታት ብምዃን ኣብዛ ጉጅለ ዝቖማ ኮይኑ፣ ሓያሎ ስርሓት ዓይዩ እዩ። ምጽንባር ናብ ተጋድሎ ሓርነት ኤርትራ። በረኸት መንግስተኣብ ኣብ ክንዲ ብክራሩ ጥራይ ዝቃለስ፣ ንስለ ናጽነት ኤርትራ መታን ክራሩን ብረትን ዓጢቑ ክቃለስ ኣብ 1974 ናብ ተጋድሎ ሓርነት ኤርትራ ተጸንበረ። ግቡእ ወተሃደራውን ፖለቲካውን ታዕሊም ድሕሪ ምቕሳሙ፣ ኣብ እምባታትን ጎላጉልን ስንጭሮታትን ኤርትራ ተዋጊኡ እዩ። ከምቲ ማኦ ኣብ ያናን ፎሩም ዝበሎ፣ ቃልስና ብብረትን ብርዕን እዩ። ብረት ጸላኢና እንቐትለሉ፣ ብርዒ ድማ ባህልና እንስንደሉ ብምባል ዝገለጾ፣ ባህሊ ሓደ ዓቢ መቃለሲ ባይታ ስለ ዝኾነ፣ ምስ ጉጅለ ባህሊ ተጋድሎ ሓርነት ኤርትራ ብምዃን በረኸት መንግስተኣብ ንሃገራዊ ወኒ ዝቕስቅሱ፣ ንቃልሲ ህዝቢ ኤርትራ ኣንጻር ገዛኢ ስርዓት ዘበርትዑን ኣዝዮም ብሉጻት ደርፍታት ከፍሪ ጀመረ። በረኸት መንግስተኣብ ምስዛ ጉጅለ ብምዃን ውድባዊ ደርፍታት እናደረፈ፣ ኣብ ሓራ መሬት ኤርትራ ናብ ተጋደልትን ህዝብን ዑደት ብምግባር፣ ምስ ካልኦት ኣዝዮም ሓያላት ስነ-ጥበባውያን ብምዃን ልዑል ጎስጓስ ኣካይዱ እዩ። በሃር በረኸት መንግስተኣብ ኣብ ስደት። በሃር ስነ-ጥበበኛ በረኸት መንግስተኣብ ከም ኩሎም ስነ-ጥበባውያን ብጾቱ ኣብ 1979 ናብ ስደት ኣምሪሑ ስዑድያ ኣተወ። ኣብ ጅዳ ድማ ን10 ዓመታት ተቐመጠ። ኣብ ስዑድያ ኣብ ዝነበረሉ እዋን በቲ ዝፈትዎ ሞያ ኣብ ስዑድ ዓረብ፣ ሱዳን፣ ጅቡቲ ዑደት ብምግባር ምርኢት ኣቕሪቡ እዩ። እዚ ከምዚ ኢሉ እንከሎ፣ ኣብ 1980 ቀዳማይ ተሳትፎኡ ኣብ ሰሜን ኣሜሪካ ኣካይዱ እዩ። ኣብ ስዑድያ ብምዃኑ እውን 10 ካሴታት ሓደስቲ ደርፍታት የሕቲሙ እዩ። ምምላስ ናብ ኤርትራ። በሃር በረኸት መንግስተኣብ ኣብ 1993 ዓመተ ምህረት ናብ ነጻ ሃገሩ ኤርትራ ኣተወ። ኣብ ሃገሩ ምስ ኣተወ፣ ብኽብሪ ናብ ኣስመራ ማሳዋ ኸረን ምርኢት ከቕርብ ብኽብሪ ዕድመ ቀረበሉ። ምስ ካልኦት ስነ-ጥበባውያን ብምዃን ኣዝዩ መሳጢ ምርኢት ኣርእዩ እዩ። ድሕሪ እዚ ንጅዳ ስዑድያ ብምግዳፍ ምስ በዓልቲ ቤቱ ከም እንደገና ነታ ኣብ ኣዲስ ኣበባ ዝነበረት እንዳ ሙዚቃ ንምኽፋት እኳ እንተኸዱ፣ ኣብ 1998 ኲናት ናይ ዶብ ኣብ መንጎ ኤርትራን ኢትዮጵያን ምስ ተፈጥረ፣ ኣዲስ ኣበባ ራሕሪሑ ናብ ኤርትራ ተመልሰ። ቅድሚ ኲናት ኤርትራን ኢትዮጵያን ምስታ ምርጽቲ ጉጅለ ሓደ ባህግና ብምዃን ኣብ መላእ ኤርትራ ዝጀመረ ምርኢት ናብ ምሉእ ክፋላት ዓለም ብምኻድ ምርኢታት ኣቕሪቡ እዩ። በረኸት ምስ ሓደ ባህግና ምርኢት ኣብ ጋሽ ባርካ ኣብ ዘቕርበሉ ዝነበረ ሽልማት ናይ ገመል ቅርጺ ከም ዝተዋህበ እዩ ዝንገር። በረኸት መንግስተኣብ ኣብ ግዜ ወራር ወያነ። በረኸት መንግስተኣብ ኣብ ግዜ ወራር ወያነ ሓርበኛዊ መንፈሱ ከም እንደገና ደጊስዎ፣ ርእሱ ጀብጀብ ብምግባር ኣዝዮም ብሉጻት ርሱናት ሃገራውያን ደርፍታት ኣቕሪቡ እዩ። እዚ ፈልፋሊት ዒልኡ ዘይነጽፍ፣ ፈጺሙ ድበት ዘይረኽባ፣ ኣዝዩ ከም ኮኸብ ሸውዓተ ጸብለል ዝበለ ብርቂ ስነ-ጥበበኛ በረኸት መንግስተኣብ፣ ኣብ ሰለስቲኡ ወራራት ዘቕረበን ደርፍታት ወኒ ኩሉ ሰማዒ ዝቐስቀሳ፣ ርስቲ በሬተይ ባድመ፣ ሓይሊ ኣየርና ጎመራ፣ ወዘተ ንወኒ ህዝቢ ኤርትራ ሃገራዊ ኒሑን ክብሩን ዘበርኽ ብሉጽ ዕዮታት ስነ-ጥበብ ኣቕሪቡ። በዚ ድማ ኣብ ወራር ወያነ ነዚ ልዑል ቃልሲ ዘርኣየ፣ ናብ ህዝብን ሰራዊትን እናተንቀሳቐሰ ልዑል ጎስጓስ ዘካየደ፣ ብዘቕረቦም ብሉጻት ሃገራውያን ደርፍታት ብውሕሉል ደርፉ ናይ ራይሞክ ሽልማት ዓቲሩ እዩ። በረኸት ኣብ ባህላዊ ሙዚቃ ዘለዎ ኣፍልጦን ሰረተ እምነትን። በሃር በረኸት መንግስተኣብ ኣብ ባህላዊ ሙዚቃ ናይ ትግርኛ፣ ኩዳን ስብራን ካብ ኣካይዳ ተባዕታይ ኣንበሳ ከም ዝመጸ፣ ተባዕታይ ኣንበሳ ኣብ ግዜ ናይ ተዛነ እዋኑ ክሳዱ ኣቕኒኑ ጓዕደድ እናበለ ዓርጠብ ወይ ተፈይ ስለ ዝብል፣ ኣቦታትና ኩዳ ዓረዛ ከውጽኡ እንከለዉ ክሳዶም ከም ክሳድ ኣንበሳ ኣስፍል ኣቢሎም ብምቕናን እዮም ዝስዕስዑ። ኩዳን ስብራን ትግርኛ ካብ ባህርያት ተባዕታይ ኣንበሳ ስለ ዝመጸ ክብርታቱ ክሕሎ ኣለዎ። ከምዚ ሕጂ መንእሰያት ዝስዕስዕዎ ዘለዉ ናይ ኩብኩብታ ክመስል የብሉን። ቁልቁል ኣፍካ ከም ወዲ ኩቱ እንዳተነቆትካ ክኸውን የብሉን ብምባል ዲግ ኢሉ ዝምጉት እዩ። መዓስ እዚ ጥራይ ብእስክስታ እንፈልጦ ውቅዒት ናይ ኣምሓራ ብምባል እንጽውዖ በረኸት መንግስተኣብ ንዓና እውን ይምልከተና እዩ ዝብል። ብኸመይ ዝብል ሕቶ ምስ ዝስዕብ ምላሽ በረኸት፣ እታ ቀዳመይቲ ግጥምን ዜማን ምዃና ዝእመነላ ጥንታዊት ደርፊ ሕነሽም ብዙሕል እስክስታ ደርፊ እያ ትድረፍ። ወልዱ ጎመራ ናይ ራእሲ ወልደሚካኤል ሰለሙን ብዙሕል ህርመት ናይ እስክስታ እያ ትጽወት። ስለዚ ነዚ ዘለና ጸጋታት ከነሳጉጎ የብልናን ብምባል ቅቡል ዝኾነ ጭብጥታት ዘቕርብ እዩ በረኸት መንግስተኣብ። በረኸት ደራፋይ ጥራይ ዘይኮነ ተመራማሪ ባህሊ እውን እዩ። መጽናዕቲ ይገብር፣ ኩሉ ዝደርፎ ብመጽናዕቲ ዝተሰነየ እዩ። በረኸት ቅርሲ ሃገር እዩ፣ በረኸት ዓንዲ ማእኸል ባህሊ እዩ እንተበልና ዝግብኦ እምበር ዝዓበየ ኣይኮነን። ባህልና ሕፍንቲ ከይዘርቆ፣ ገፈል ከይዓልቦ ብጥንቃቐ ዝሕሉ ጓሳ ባህሊ እዩ በረኸት። ብርዕን ክራርን ሒዙ እዩ ፍቕያ ዝወጽእ። እዚ ክሳብ ዝቕሩብ እዋን ሰለም ከየበለ ዝዕምታ ከም ዘይናቱ ሪኡ ሙሉእ ህይወቱ ዝሰርሐ ኣቦ፣ ብሓቂ ዓቢ ክብሪ ዝግብኦ፣ ባህሊ ትግርኛ ከይጠፍእ ነዊሕ ዝተቓለሰ፣ ሓድነት ህዝቢ ኤርትራ ከይበታተን ብደርፍታቱ ዝመከተ፣ ሃገራዊ ቃልሲ ንናጽነት መታን ዓወት ክኸውን መልብቡ፣ በቶም ስምዒት ሰማዒ ዝንቕንቑ ወደባታዊ ቃና ዘለዎም ደርፍታቱ ክራሩን ብረቱን ሒዙ ዝተጋደለ ኣዝዩ በሪኽ ስነ ጥበባዊ ልዑል ክብሪ ዝግብኦ እዩ እሞ፣ ብደዉ ከይሞተ ንሱ ዝመረቖ ሓወልቲ ክግበረሉ እዩ ዝግባእ። ከመይሲ ንዝገበረልካ ንገረሉ ወይ ግበረሉ እዩ እሞ፣ ኣብ ምንጋር ከይተሓጸርና ክንገብረሉ ይላቦ። በረኸት ድምጻዊ፣ ዘያሚ፣ ገጣሚ፣ ከራሪ። በረኸት መንግስተኣብ ኣብ ሕደማ ግጥምታቱ ዘለዎ ክእለት ዘገርም እዩ። ትውክልቲ ይጥቀም፣ ከም ኣብነት መለይ ንኤርትራ ንምባል ዝተጠቕመሉ ኣገባብ ኩሉ ሰማዒ እዩ ንመልእኽቲ በረኸት ቆብ ኣቢልዎ። ሽዑ ንሽዑ መለይ ዝወጸትሉ እዋን ዝተወልዳ ኣዋልድ መለይ ዝብል ስም ተዋህበን። ነዚ ዘረጋግጽ ምስክርነት ሓደ ግዜ ኣብ ቁርሲ ቀዳም ኣብ ጣዕሞት ባር በረኸት መንግስተኣብ ናይ ክብሪ ዕዱም ኮይኑ ኣብ ዝቐረበሉ እዋን ሓደ ናይ ዕድመ በዓል ጸጋ በረኸት ኣብ ቁርሲ ቀዳም ክቐርብ እዩ ዝብል ሓበሬታ ብጋዜጣ ምስ ኣንበበ ኣብ ካዛ ደሊ ኢጣልያ ተረኺቡ ርእይቶ ንኽህብ ኢዱ ዊጥ ኣበለ እሞ ዕድል ምስ ተዋህቦ ብመራሕ መደብ ከምዚ በለ። መለይ ዝወጸትሉ እዋን ልዑል ሃገራዊ ወኒ ደቂ ሃገር ስለ ዝቐስቀሰት፣ ሽዑ በኹሪ ጓለይ ምስ ተወልደት ብናትካ ደርፊየ መለይ ኢለያ ንጓለይ። መለይ እባ ድረፈለይ ዝኸበርካ በረኸት ምስ በሎ፣ በረኸት ክራሩ መዚዙ ተጻወታ እሞ፣ እቲ ካብ ጻት ንጻት ኣዳራሽ መሊኡ ዝነበረ ተዓዛባይ ኣብ ትዝታ ተሸመመ። ኩሉ ግጥምታቱ ምስ ሃገርን ፍቕሪ ህዝቡን ምድሪ ኤርትራን ዝተኣሳሰረ እናኽትሰምዖ ባሕሪ ከብድኻ ዝግልብጥ፣ ኣብ ዜማታቱ መዳርግቲ ዘይርከቦ ከራራይ፣ ኣብ ውህደት ሙዚቃ ብፍላይ ኢንትሮን ብሪጅን ኣብ ምስራሕ ዘገርም ብቕዓት ዘለዎ፣ ንሃገራዊ ባህሊ ናብ ልዑል ደረጃ ንኽበጽሕ ዓቢ ኣበርክቶ ዝገበረ ኣቦ ባህሊ ሃገር ርእሲ ኩሉ ዝብል ቅጽል እንተተዋህቦ እውን ዝግብኦን ዘምሕረሉን ዓቢ ሃገራዊ ቅርሲ እዩ ኣቦና በረኸት መንግስተኣብ። በረኸት መንግስተኣብ ኣብ ሓዳሩ። በረኸት መንግስተኣብ ምስ ወይዘሮ ጽገ ገብረሃንስ ቃል ኪዳን ብምእሳር ኣቦ ትሽዓተ ቆልዑ እዩ። ኣስማት ደቁ ኤርትራ፣ ዲና፣ ኤደን፣ ማርስ፣ ክብረወሰን፣ ኤርምያስ፣ ሚልዮን፣ ሳምሶም፣ ሙሴ ይበሃሉ። በረኸት መንግስተኣብ ፈታውን መኽበሪ ሓዳሩን ደቁን እዩ። ባህር ስነ ጥበባዊ ኣቦና በረኸት መንግስተኣብ ብሰላም ዕረፍ። ኣብ ልቢ ኩሉ ኤርትራዊ ሓወልቲ ዝሰራሕኻ፣ ንውሉድ ወለዶ ከም ሓድጊ ዝነብር ስነ ጥበባዊ ስርሓትካ ዘበርከትካ ኣቦ ኢኻ እሞ፣ ኣምላኽ ብየማናይ ኢዱ ይቀበለካ። ደጊምና ደጋጊምና ንስድራ ቤትን ፈተውትን ብሓፈሻ ከኣ ንህዝቢ ኤርትራ ጽንዓት ይሃበና ንብል።